ዋይ ኣዴኺ ነዚ ከይረኣየት ሞይታ ትኸውን፣ እንሻኣላህ ኣምላኽ ሰማይ ኣሎ፣ እታ ኣዴኺ ሞይታ ክትከውን። ኧረ ኣብ ቅድሚ ኣምላኽ ሞት ኪዳን ሰቲርዋ ክኸውን ነዴኺ ተስፋ እገብር። ሕጂስ ኖርማል እዩ ማለት እዩ፣ እዚ ሸር ኢልክንኦ ዘለኽን ቪድዮ ማለት ድዩ? ንዓይ ኖርማል እዩ፣ ኣሚነን ደልየን ስለ ዝገበሩ። ኤርትራ እንታይ ኮይና ኣላ ክትፈልጡ ዘለኩም። ኤርትራ ኣብ ባር ኣወል ስዒድ እያ ወዲቓ ዘላ። ብሌን፣ ብሌን፣ አንተ ሴት ነው አይጠፋም። አንተ ምንድን ነው? አንተ ፈራ ነው። ዋይ ወሪድን ድንግል እኮ እየ ሩቲ። ዋ ምስ ሰብኣይ ዝበሃል ተቐሪበ ኣይፈልጥን ኣነ ካብ ዝፍጠር። ጥዕና ኣለዋ ድዛ ጓል? ዋይ ብረት ኣውደ ዓመት ተሰማሚዕኒ፣ ኣውደ ዓመት ጥዒምኒ፣ ወደደይ መዓረይ፣ ኣውደ ዓመት፣ ኣውደ ዓመት ጥዒምኒ። ፍትሒ ንኽስቶ፣ ፍትሒ ንኽስቶ፣ ፍትሒ ንነብስኻ። እስከ ንጎ እንታይ ቆሪስኩም? እንታይ ቆሪስኩም ንጎ? ደቂስኩም ተርፍዱ። ኣብ ጥራይ ከብድኹም ጋሕ ኢሉ ከሎ ከብድኹም፣ እ? ንግሆ ንእሽተይ ድጠዓም። ጻዕዱ እንታይ ይብልኻ? ወላ ቆጽሊ ሰንሰሊዕ ብላዕ ብሉኻ። ወላ ስፒናች ጸሚቕካ ስተ፣ ጥዕና እዩ። ንጎ ተሲእካ ኩባያ ሓምሊ ወላ ስተ። ሓምሊ በጽቢጾም እዮም ዝሰትዩ ጻዕዱ። ዝቐነየ ስጋ መታቲሮም ኣይበልዑን እዮም። ወላ ሓምሊ ስተ፣ ንጥዕና። ካብኡ ከዓ ርፍድ ምስ በለ ከዓ ንእሽተይ ከዓ ሰለስተ ኣርባዕተ ኩላሶ ጨቐም ተብል። በጥ ኢልኩም ተርፍዱ። ኣብ ኣፍኩም መዓት ኣስቤዛ ሓዲሩ መሊስኩም ናይ ትማሊ ዝነበረት ስፓጌቲ፣ ናይ ትማሊ ዝነበረት ፍትፍት እንጀራ ተውዕ ሰዓት 1 ከይበላዕካ ውዒልካ። ስጉርፍኦ ሙሉእ እንጀራ ሓዋዊስካ ባኒ ወሳሲኽካ ትበልዕ። ስግድ ኢልካ ሽዑ ኣብዚ መጺኻ ንዓይ ትጎስዓለይ። ኣብ ቲክቶክ ክሳብ ኤነርጂኻ ትውዳእ። ጠሓኒት ከብድኻ ጥሕን ኣብዛ ንዓና ጥሕኑና። በጃኹም ባ ሰብ፣ ሰብ ኩኑ። ሰብ ኩኑ። ዋ፣ በጃኹም ፋሽን ወዲቑ እዩ ስቕ ኢልካ ተቃውሞ። ሰብ ንኹን። ያኸ ላይፍ ስታይል ዝበሃል፣ ላይፍ ስታይልኩም ቀይርዎ ሕጂ። በቃ ኣነ ዓራትኩም ጥራሕ ኣይኮንኩምን ትቕይሩ። ከም ሓበሻ ዓራት ዝቕይር ኣብዚ ኤሮጳ ርኢ ይፈልጥን እየ። ጸዓዱ ክነግረኩም፣ ዓራቶም ከምዚ ኢሉ ከሎ እምኒ ገይሮም ደጊፎም እዮም ዝድቅስዎ። ፕላን እዮም ዝገብሩ። ኣብ 10 ዓመት እዮም ዓራት ዝገዝኡ። ኣብ 10 ዓመት። ሓበሻ ግን እዋይ ኣብዛ እንዳ ቱርክ መፅያ ዘላ ዓራት ኮምፕሊት ምስ ሳሎና ምስ ጣውላ። ኣይ ድኻ ፍሉጥ ርእሱ ሙሉጥ። ሓበሻስ እንታይ ዓራት ኣብ ንእድን ኣብ ተንኮባ ከማይ ኣብ ዓንገሬብ ዓራት ኣብ ጥራይ መዓኮርካ ዓቢኻሲ እዋይ ብልጭልጭ ድብል ዘለዎ እንዳ ቱርኪ። ንዓመታ ከዓኒ እዚኦም እንዳ ታእሽሙ ኣምፂኦም ዘለዉ። እዋይ ናይ ጀርመን ሳሎን መፂና ኣለዋ፣ ናይ ፍራንስ ከም ሓበሻ ኣቑሑት ድጓትት። ከም ሓበሻ ዓመት ዓመት ኣብ ዓዲ እንዳማትካ። ኣነ ዝዓበኹላ ሴድያ ኩርሲ 60 ዓመት ዝገበረት ኣላ ኣብታ ገዛ ናይ ኣቦሓጎይ ኩርሲ ኣቦይ ክሳብ ሎሚ ኮፍ ትብላ። ኣነ ግርም ትብለኒ። እዞም ጸዓዱ ተሪኢኹሞም ቮንሊግ፣ ቮንሊግ ይብልዎ ሽወደን። ቮንሊግ፣ ቮንሊግ እዩ ናብርኦም። ኣቑሑቶም ካብ ሰከንድ ሃንድ እዮም ትገዝኡ። ጫምኦም ዓባይ ዓባይቲ እግሮም ሓመድ እንዳለሓሰ እዩ ዝኸይድ። ተቐደደ ጫማ ገይሮም ኣይግድሱን እዮም። They don't care. They don't care. ጥራሕ ባንኮም ኣይጉደል። ባንኮም ኣይጉደል እምበር ዋላ ቁልፊ ዘይብሉ ስረ ዋላ እንዳመለቆ እዮም ዝኸዱ። ኣይግድሾምን እዩ። ሓበሻ ግን በቃ ኣነ ዳ ኣዲዳስ ቱታ እየ ዝኽደን። ኖ፣ ኣነ ዳ እሞ ጉቺ እኮ እየ ዝኽደን። ኣበይ ዓዲ ኮንካ ጉቺ ትኽደን? እ? ኣበይ ዓዲ ኮንካ ጉቺ ትኽደን? ኣበይ ካ ጉቺ ትኽደን? ኣይ፣ ኣይ፣ ኣንታ ፈጣሪ ኣቦይ መዓረይ። ዓራት ዓመት ዓመት ክትጓትት። ኣዋይ፣ እዋይ፣ ውይ፣ ውይ፣ ጓል ሳሕል መዓረይ። ኣብዚ እንዳ ሰከንድ ሃንዲ ኣነ ዘወር ብል እንዴ። ኣብዚ እንዳ ቪንቴጅ ገለ ከይደ ሳምታይምስ። ትርእየንሲ፣ እዋይ፣ እዋይ ክትረዝን። ንዒ፣ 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 ኣብቲ ውሽጢ ሰከንዳ። ንዒ፣ እዋይ ክትረዝን፣ ክረዝና ድስትታት ረኺበ። ንዒ፣ ንዒ፣ ድስትታት፣ መዓት ድስቲ ድዩ ዘሎ ኣብቲ ገዛ ግን፣ እዚአን ስመይተ ገድፈነ። ንዒ፣ ንዒ፣ 20 ቅርሺ ድስቲ ረኺበ። ድስቲ፣ ድስቲ ክጓትታ ውዕላ። ኣተይ፣ ኣታ ዓባየ መስቀላ ከማን ከምኡ ከይገበረት ሓሊፋ። መንግስተ ሰማይ ዋርሳ ዓባየ ሳዕድያ ሓንቲ ድስቲ ነይራ፣ እታ ዓባያታትና። ድስቲ ክትረዝን ሓፋይ ትብልኛ። እወ፣ ክማልአ፣ ዋ፣ መዓት ኣቑሑት፣ ዋላ ኣብቲ ላዕሊ ክገብሮ እምበር መቐመጢ የብለይን። እንታይ ክገብረልኪ ድስቲ? ኣብ ኤሮጳስ እንታይ ክገብረልኪ ድስቲ? ክልተ ድስቲ ኣለዋና፣ ኣነ ርእየኩም እየ። ሓንቲ ከዓ ባዴላ ኣላት፣ ንፅፍሕ ዝበለት ተወዲኣ። ሳይንስ ተወዲኡ። እንታይ ክገብረለይ ድስቲ ንዓይ? ድስቲ ሲ ተሸሪዐ ሲ እንታይ ክገብረለይ ንዓይ? ቀደም መደርደር ዝበሃል ነይሩ፣ ጣውላ ጌርና ንድርድሮ ነርና ኣብቲ ኣጉዶና። መፀባበቂ ሃፍታማት ክበሃሉ ኣርባዕተ ድስቲ ስልጣንያ፣ እዚ ናይ ኮርያ ዝበሃል ስልጣንያ ገለ ተለካ ሃፍታም ትበሃል። ኣብ ኤርትራ ከምኡ ነይሩ። ኣብዚ ከተኾነ ተደርዲሩ። እ? ዓመት ዓመት ኣቑሑት ትቕይሩ፣ ኣተሓሳስባኹም ዘይትቕይሩ። ዓመት ዓመት ሓበሻ ኣተሓሳስብኡ ኣይቅይር። ክዳን መን ከምኡ ክዳን ክቕይር መዓት እዩ፣ ዓራት ክቕይር መዓት እዩ፣ ሰበይቲ ክቕይር መዓት እዩ። ሓንጎል ግን ዜሮ። ኣይትቕየርና። ካባይ ጀሚርካ ነብሰይ ነብሲ ባተይ እቲኻ ማለት እዩ። ቸርቤሎ ሸበቕ እዩ ዘሎ ሓንጎልና። ሸበቕ፣ ሸበቕ። ስንጅብሉቕ፣ ስንጅብሉቕ ትፈልጦ ዲኻ? ሸበቕ፣ ትንሽኣይ ናብ ራንጃሓይ ሸበቕ ኢኻ ትነብር። ክነግረካ፣ ምጽናኽ መርዓት ኣሎ ሓንጎልካ። ኣካላትካ ኣብዚ ስቶኮሎም ኣሎ። እንታይ ዓይነት ናብራ እዩ እዚ? እንታይ እንታይ ዓይነት ናብራ እዩ እዚ? ኣይትሓፍሪ ተሓንኩ ከዓ ፍትሒ ትብሉ። ዋ፣ ጸላኢኹም ወዲ ንዓኹም ኣብ ፈቲሑ ብሎክ ገይሩ ከምዚ ገይሩ ፈቲሑ ከም ብሓድሽ ኣነ ክነግረኩም። ፋሕ ፋሕ ኣቢሉ ብሎክ ገይሩ ፈቲሑ ዘገጣጥመኩም ሓደ ብሱል መምህር የድልየኩም ኣሎ። ኣብ መርዓኦም ጥምቀቶም ብሕሉፍ እዮም ተበዲሎም። ዋ፣ ከምኡ ከሎ ድዩ? ያ፣ ኣነ ጽቡቅ እየ መቸም። ተመሪዐ ተወሊደ። ዋይ፣ ብረት! ኣውደ ዓመት ተሰማሚዕኒ። ኣውደ ዓመት ጥዒምኒ ወደደይ መዓረይ። ኣውደ ዓመት፣ ኣውደ ዓመት ጥዒምኒ። ኩሉ ግዜ ምስ ጠዓመኒ እዛ ዓመት እዚኣ ፍልይቲ እያ። እዛ ኣውደ ዓመት እዚኣ ፍልይቲ ዓመት እያ ወደደይ መዓረይ። ኣውደ ዓመት ጥዒምኒ። ወይነ ፈጣሪ ኣቦይ። ወይነ ታተተ ወይነ ኣታ መን ሰብ እዚኣ ኣታ ንገሩለይ። መን እዩ? መን እዩ ጋይስ? ወላ ሓደ ኣነ ይርእየኒ ዘለኹ። መን እዩ? Tell me, tell me about me, tell me about myself, bro. Tell me about myself. Who is that, guys? Who is that, guys, bro? መን እዩ ሰብ እዚ? ወይ ንፍጣሪ ኣቦይ። እቡይ። ወይ ጣጣ፣ ጓዕ ተወለድካ ጣጣስ። ጣጣ ጓዕ ተወለድካ፣ ጓዕ ተፈጠርካ። ወየ፣ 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 ወየ። ኣርሰናል ላይቨር ክትድረር። ኣርሰናላዊ ሕጋዊ። ወደደይ መዓረይ ክብረተይ ደመይ ኣካለይ ፍረ ነፍሰይ። ጎነይ ዓጽመይ። ኣውደ ዓመት እዩ ብራዘር እያ። ያደይ ትሙት እያ። ወደደይ ሓላል እያ። ክበረለይ ንበረለይ ደመይ እያ። ያደይ ትሙት እያ። ብድሕረኻ ረኣይዎ። እንታይ ብድሕረኻ ረኣዮ? እንታይ ግሪ? ተወዲእኒ ወደደይ መዓረይ። ብኹሉ ምቕናዕ ኣቢኒ፣ ምስላጥ ኣቢኒ እዩ። ምዃን ኣቢኒ ወደደይ መዓረይ፣ ህይወት ኣጽሊእኒ እዩ ዘሎ። ተወዲእኒ በቃ ዘሎ ወደደይ መዓረይ። ናባይ ድመጽእ ሰብ ኣኺልዎ እዩ። ኣዲኡ ዝረገመቶ በቃ፣ ገጽ ኣዲኡ ክርኢ ዘይደሊ ሰብ ጥራሕ እዩ ወደደይ መዓረይ። ተወዲእኒ ምዃን ኣቢኒ፣ ፈቲነ፣ ፈቲነ ወዲቐ ተሲኤ ክንደይ ግዜ። ምቕናዕ ኣቢኒ ወደደይ መዓረይ፣ መይታትኒ ኣብ ጉዳይ። ተስፋ ቆረጸ ጣጣ ብለካ ዘሎ ወደደይ መዓረይ። ጣጣ ተስፋ ቆረጸ ወደደይ መዓረይ። ክልክመከ። ክልክመከ ኣብለካ ዘሎ ወደደይ መዓረይ። ኣርብተይ። ኣርብተይ ብራዘረይ ወደደይ መዓረይ ክብረተይ። ኩሉ ነገራተይ ዓንዲ ሕቖይ እያ። ኣርቢ በር ክትድረር እያ። ሰላሕ። ሰላሕ ሓቢባ ኣነ ገልቢ ይዓምር እያ። ድግ በልዓት እያ ወላ ልዓዝማ በጉለ ቀያሕ እያ። ሎሚ እያ። ኣቢና ወደደይ መዓረይ። ኩሉ ፈቲና ላዕሊ ታሕቲ ኢልና። ብሙሉእ በቃ በጺሕና ወደደይ መዓረይ፣ ዘይበጻሕና የብልና። ምቕናዕ ኣቢና በቃ መይታትና ዘላ ወደደይ መዓረይ። ተስፋ ዘለኒ መሲልኒ እምበሪ ናይ መወዳእታ ተስፋ ቆሪጸ ኣነ። ክቆርጸካ ወደደይ መዓረይ። ምስ ተስፋ ቆረጽካ ኣይትኽልም። ምስ ተስፋ ቆረጽካ ኣይትዛረብ ለካ። ክሓርደካ ወደደይ ዝኻረ ተውጽኦ ዘለኻ። ክኽንትበካ። ባልዳ ገለ ይትረፈና እሞ ናይ ጣጢተይ ማልያ ጌርና ንመርዖ ገለ እያ ትብል ዘላ። ያው ማን። ሕጂ ኣብቲ መርዓ ማልያኻ ተጌርናዮ ገለ ወላ ሓንቲ ኣይመስለካን እዩ ምሽ? ከምዚ ችግር ገለ የብሉን። ወደደይ መዓረይ። ወላ ንምንታይ ሰለስተ ኣርባዕተ ማልያ ዶ ትገብሩ? እንታይ እዛ እንታይ ንዓይና? ወረ ወደደይ መዓረይ። እንታይ ይዛረብ ዘሎ? ደስ ብለና ዓይና ጣጣና። ሕጉስ። I'm happy bro። ጣጣና ሕጉስ። ደስ ብለኒ ወደደይ መዓረይ። እንታይ ከዛረብ ዘለኻ? ወላ እቲ ኩስትመኹም፣ ወላ ኩስትመኹም ከረዳእካ ጣጣ ዝብል ጌርኩም ወዓሉ። ነጊረኩም እየ እኳ ኩሉ ኣሎ። ወላ ኣብ ኩስትመኻ ጣጣ መዓኑ ዝብል ኣሎ። ብራተለኻ፣ ማለኻ፣ ጫማኻ፣ ኩሉ ዝደለኻዮ ጌርካዮ ወዓል ወደደይ መዓረይ። You know me? ኣታ ባህል እያ። ዋይ ወሪድን ድንግል እኮ እየ ሩቲ። ወይ ምስ ሰብኣይ ዝበሃል ተቐሪበ ኣይፈልጥን ኣነ ካብ ዝፍጠር። ጥዕና ኣለዋ ድዛ ጓል? ኣነ ሰብኣይ ዝበሃል ቀሪበ ኣይፈልጥን። በቃ ተማሃሪት ነይረ፣ ካብ ትምህርቲ ናብዚ ዓዲ መፅየ፣ በቃ ኣብዚ ዓዲ ኸኣ ምስ ማንም ወዲ ቀሪበ ኣይፈልጥን። በቃ መሓዙተይ ገለ እምበር። ወይ ኣንቲ ምንታይ ድንግል ጓል ክትብል ዘለኺ? እወ ድንግል እየ። ምስ ወዲ ተደቂስካ እንዲ ድንግልናኻ ዝውሰድ ሓቀይ። እወ። ማን ደቂስ ይፈልጥን ምስ ወዲ? ከምዚ ብስፖርቲ ገለ መለ ገለ ትብሉ ኢኹም እንድዒ፣ I don't know፣ እሱ ኣይፈተንኳን፣ ምስ ፈተንኩ እየ ክፈልጦ። ግን ምስ ወዲ ዝበሃል ደቂስ ኣይፈልጥን ኣነ ክሳብ ዝፈልጣ። ኣላ እስኺ ሙድ ትሕዚ ኣለኹ ኣላ እንታይ? እቲ ናይ ብሓቂ እየ። መስሊ ጓል ስጋብ ሕጂ ኣይተደፈርክን? ምስ ወድስ ደቂሰ ኣይፈልጥን። ድንግልና ኣላ ድያ የላን፣ ብስፖርት ከይዳ ድያ የላን ኣይፈልጥን። ዲግ ክብል እየ ዝውዕል። ግን ምስ ወዲ ግን ደቂሰ ኣይፈልጥን። ጠቕላላ ዝኾነ ነገር ጌርክ ትፈልጥን? ኣይፈልጥን። እንታይ ገይረ እሞ? ኤርትራ እንታይ ኮይና ኣላ ክትፈልጡ ዘለኩም። ኤርትራ ኣብ ባልኣወ ስዒድ እያ ወዲቓ ዘላ። ኤርትራ ናይ ገንዘብ ዘለዎ ጥራይ ኮይና ዘላ ኤርትራ። ፈቲኹም ዘለኩም። ኣብዚ ንሕና ሃይማኖትና ክትንከፍ ከሎ መን ሓቲትዎ እስከ? መን ሓቲትዎ እስከ ንኣወል ስዒድ? ዝሓተተ ሰብ የለን። ኣብ ኤርትራ ኣቦ ተሊካ ትነብር፣ ገንዘብ ተሊካ ትነብር። እዚኣ እያ ዘላ ኤርትራ። ሰላማት ኣሕዋት፣ ሎማዓንቲ ነዲርና ኢና ክንዛረብ ማለት እዩ። ዝኾነ ሕማቅ ቃል ከዓ ኣፈይ ተውፅእ ኣይተሓዙለይ ማለት እዩ። እንታይ ክብል ደልየ ቅድሚ ዝኣገረ ግን እዛ ቪድዮ ናብ በዓል ነሽነሽን ናብ ካልኦትን እዚኦም ፌመስ ኣለዉ ዝበሃሉ ኣብ ቲክቶክ ግን ኣብ ዩቲዩብ እውን ማለት እዩ። ቅድሚ ዝኣገር ናብኦም ሸር በሉላ ማለት እዩ። ብውሕድ ነዛ ናተይ ቲክቶክ ከዓ ሓሙሽተ ግዜ ኮፕሊንግ፣ 10 ግዜ ኮፕሊንግ ዝኸውን ግበርዋ ማለት እዩ። ብዛዕባ እዚአን ኣብ ዘለዋ ሰባት እየ ክዛረብ ማለት እዩ። እዚአን ትሪእዎን ዘለኹም ጌይ ዲኻ ትብሎ ወላ ላዝቢያን ዲኻ ትብሎ ክልቲአን እናተሰዓዓማ ኣብ ቲክቶክ ሸር ኢለን ኣለዋ ማለት እዩ። ስለዚ እቲ ዝዓበየ ዕላማ ክንገብሮ ዘለና ኣብቲ ናተን ቲክቶክ ኣቲና ክነዕፅወን ከም ዘለና፣ ካብዚ ናትና ማስ ሜድያ ሕብረተሰብ ናትና ዝጥቀመሉ ኣብኡ ክቕልቀላ ከም ዘይብለን ክንገብረን ከም ዘለና እቲ ቀዳመይቲ ዕላማ ማለት እዩ። እዚ ከዓ ነብሲ ወከፍ በዚ ዝሓስብ፣ ነብሲ ወከፍ ብሕብረተሰቡ ዝሓስብ ፌመስ ማለት እዩ ክሰርሓሉ ይግባእ። ካብ 24 ሰዓት ነዚ ሕብረተሰብ ብዛዕባ ኣውራጃ፣ ብዛዕባ ፖለቲካ፣ ብዛዕባ ክስታይ ኣምፂና ዘይከውን ሌፍ ነብሎ ንውዕል። ብዛዕባ እቲ ኣለኽንካ ደቂ ኣንስትዮ ከምዚ ግበራ ዶ፣ ምስ ሰብኣይክን ዶ፣ ከምዚ ዶ፣ እምኒ ዶ ገለ ክትብላ ትውዕላ። እዚ ቅድሚ ዝኣገረ ክንሰርሓሉ ይግባእ ማለት እዩ። ናይ ኩላትና ሓላፍነት ኮይኑ ክዕፀዋ ከም ዘለወን፣ ኣብዚ ካልኣይ ግዜ ክምለሳ ከም ዘይብለን ክንገብረን ይግባእ ማለት እዩ። ኣሎ ቅድሚ ሕጂ ወዲ ከለዉ ናብ ጓል ተቐየሩ እውን ሸለል ዝበልናዮም፣ ኣይዕፀናዮም፣ ኣብኡ ኣትየን መሰሉ እንዲ ፅቡቕ ገብር ኣለዋ እናበልክን ናብ ዘይተደለየ ደረጃ ኣብፂሕክንኦም ማለት እዩ። ሕጂ ከዓ ጓልካ እመፅ ኣለዋ። ከምኡ እናገበርና ስጋዕ መዓት ኢና ንከይድ ደሊኹም? 10፣ 20፣ 40 ምስ በፅሑስ ብምንታይ ክትዓግቶም ትኽእል? ወላ በቲ ዓፂኻዮም በቲ ክመፁኻ ክኽእሉ እዮም ማለት እዩ። ስለዚ ሓደ 10፣ 20 ከይበፅሑ ከለዉ ንኩሎም ሓቢርና ክንዕፅዎም ከም ዘለና ክንሰርሕ ይግባእ ማለት እዩ። ኣብዚ ክገድፈልኩም እየ እቲ ናተን ኣካውንት፣ ኣብቲ ናቶም ኣቲኹም ሪፖርት ግበሩ ማለት እዩ። እዚኣ ከመሓላልፍ ደልየ ኩላትና ማለት እዩ ሓቢርና ንሰርሕ ተስፋ ገብር ማለት እዩ። ቀኒለ። ኣቲ ጓል መንደፈራ ኢሎም ኽብ ቅድሚ ኣምላኽ ኣብዚ ዕዳጋ ብዕራይ ዝበሃል ኣብ መንደፈራ ዓብያ ኢሎም ኺ ንህለኪ ንግስቲ ነብሳ ማሚቴ ዝብል። እዋይ እዋይ ኣዴኺ ነዚ ከይረኣየት ሞይታ ትኸውን። እንሻላህ ኣምላኽ ሰማይ ኣሎ፣ እታ ኣዴኺ ሞይታ ክትከውን። ኧረ ብ ቅድሚ ኣምላኽ ሞት ኪዳን ሰቲርዋ ክኸውን ነዴኺ ተስፋ ገብር። እዛ ኣዴኺ ብ ልዕሊ ምድሪ ከይትህሉስ ጸሎት ገብረላ። እዚ ዳ ብህይወት ከለኻ ቅዝፈት እኮ እዩ። ኣቲ ምስ ሰብ ዘይሕውስ እታ ኣዴኺሲ ወላ ምሳኺ ትህሉ ትኸውን እንታይ ይፍለጥ? ወላ ምሳኺ ትህሉ ትኸውን። ውላድ እኮ ናይ ስድሪ እዩ ትገብር። ወላ ምሳኺ ትህሉ ትኸውን እታ ኣዴኺ። ኣቲ ሞይታ ክትከውን እታ ኣዴኺ ተስፋ ገብር። ኣነ ጸሎተይ ንሱ እዩ ናብ ፈጣሪ በቃ። እታ ኣዴኺሲ ብህይወት ዘየላ ክትከውን ተስፋ ገብር። ሕጅስ ኖርማል እዩ ማለት እዩ፣ እዚ ሸር ኢልክንኦ ዘለኽን ቪድዮ ማለት ድዩ? ንዓይ ኖርማል እዩ፣ ኣሚነን ደልየን ስለ ዝገበርኮ ማለት እዩ። ስድራኽን ገለስ ይፈልጡ እዮም ማለት እዩ? ምሳይ እንዲኺ ትዛረቢ ዘለኺ ሕጂ፣ ብዛዕባ ስድራይ ዲኹም ክትዛረቢ ዘለኺ? ደሓን፣ ሕጂ ደሓን፣ ጸገም የብሉን። ሕጂ ደሓን፣ ጽናሕ እሞ ቤቲ። ለቀቃ ተርፍ ኢለ ዓርኪ ሓንቲ ግዜ። ኦኬ፣ ንዓኒ መርሕ። እንታይ እስኪ ክብለኪ ደልየ፣ እዚ ናትኪ ራይት እንዲ ተረዲእክኒ፣ ድላይ ክትገብሪ መሰልኪ እንዲ ኣብ ነብስኺ። ኦኬ። እዚ ናትና ሕብረተሰብ ግን እዚ ጽዩፍ ምዃኑ ተኣምንሉ ይተኣምንሉ እሞ መጀመርታ ኣብ ናና ሕብረተሰብ እየ ዝብለኪ ዘለኹ። ያ፣ ጽዩፍ ክበሃል ይኽእል እዩ፣ ግን ብዓይንና ያ፣ ጽዩፍ ኣይኮነን። ትፈልጢ ኢኺ፣ ትፈልጢ ኢኺ፣ ተረዲእኺ፣ ኣነ ሕጂ ንስኸስ፣ ማለትሲ፣ ከም ሓቂ እስከ ምሻለኪ ደሓን፣ ወላ ንመዓልታት ገለ ማለት እዩ። ካብ ኤርትራ ኦኬ። ወላ ስደት ክትመጻ? ኖ፣ ኣነ ካብ ኤርትራ እየ። ካብ ኤርትራ ጀሚርኪ ጋል ክንደይ ዓመት ኮለኺ? ካብታ ነብሰይ ዝፈለጥኩላ። ጋል ክንደይ ዓመት ነብስኺ ፈሊጥኪ? ክብለካ ከለኹ ናብ ሓደ ሰብ ፍቕሪ ኢሉ ጅምር እዩ ምሾ። ካብታ ፍቕሪ ኢለ ዝጀመርኩላ ግን እፈልጦ ነይረ ማለት እዩ፣ ካብ ንእሽተይ። ኢለ ሓወይ። ምሻሎ? ከምዚ ዓሌት ዝበሃል ኣሎ ተትርፍ ትኽእል ኢኻ ገለ። ድሕሪ ግዜ ንዓኽን ንዓኣን መን ክትካእ ግን? ሕጂ ንኣብነት ኣነሲ ሕማቕ ይኹን ጸያቕ ይኹን ካብ ወሊደ ዓሌተይ ክትርፍ ይኽእል እዩ። ተረዲእክሎ? ንስኽን ንሳን ግን ድሕሪ 100 ዓመት መን ንዓኽን ክትካእክ? ካባኽን ኢለክ። ካልእ ሰብ፣ ካልእ ሰብ እዚኣ ረድእኒ እስከ መን ትካእክን ንዓኽን? ኦኬ፣ እሞ ከረዳእካ እኮ እየ። ብዛዕባ እዚ ክትርዳእ ትኾንካ ማለት እዩ። ኩሉ ግዜ ንሓደ ነገር ክትዛረቦ ከለኻ ብኣፍልጦ ክትዛረቦ እንዲ እቲ ዝበለጸ ነገር ማለት እዩ። ኦኬ። ጎግል እቶ፣ ረዲካን ኣብ ጎግል ኣቲኻ ሰርች ግበሮ። ብምሉእ ኣብኡ ክገልጸልካ እዩ። ሽዑ ንስኻ ዋላ ኣይትቀበሎ ግን እቲ ሓሳባት ኣክሰፕት ክትገብሮ ኢኻ። እቲ ሓሳባት ኣይስከ ንገርኒ። ናትኩም ዶ ንገርኒ፣ ናይ ጎግል ናትኩም ንገርኒ። ኣነ እቲ ዕላማ እንታልክኒ? ከይወለድካ ትነብር ኣይትኽእልን ዲኻ? ከመይ ማለት ከይወለድካ? እንተ ብተፈጥሮ ኣምላኽ ኣቢልካ ገለ፣ ኣነ ሕጂ ክምርዖ ተኾይነ እኮ ወይ ድማ ከብድ ተኾይነ ንክምርዖ እየ ዝወልድ። ሕጂ ንኣብነት ተፍቅርያ ዘለኻ ምኽንያት ንምንታይ ድዩ? እቲ ዕላማ እንታይ እዩ? ከፍቅራ ስለ ዘለኒ። ሰብ ብዘይ ውላድ ኢኽን ክትርፋ መወዳእትኡ ማለት እዩ። ጸገም ዝበሃል የብሉን፣ ንቕበሎ ኢና ክልቴና። እዋይ፣ ኣንታ እንታይ መዓት እዩ። ኦኬ፣ ሕጂ ናን ዘሎ እምበር ሓፍ ኢና ነብለን ዘለና። ስለዚ ኣብቲ ንገብሮ ንሕና ከማን ክንክል ኣለና። ሪፖርት ዳ ንገብራ ቁርጽ ኣቢልካ ኣምጺኻ ነዘን ሰባት እዚአን ነተን ኣካውንቲ ሪፖርት ንግበር። ቪድዮ ስራሕ ኣለን። That's it። ያ። እዚኣ እታ ኸሳይ። ስለዚ ግና ሪፖርት ንግበር፣ ንዕፅወን ፀገም ትበሃል። ሰማዕ። ግና ሓደራ፣ ሓደራ ማለት እዩ። ኩላትና እቶም ኣብ ኮይድና ታፕታፕ ንገብር፣ ሸር ንገብር፣ ኮፕሊንግ ንገብር፣ እግዚኣብሔር ኣምላኽ ይቕረ በለልና። ስለዚ እግዚኣብሔር ንኩሉ ግዜ ብሓፂሩ ኩሉ ንእግዚኣብሔር ንግደፈሉ፣ መሓሪ እሞ ይመሓረን ጥራይ ክብል ዝደሊ። እቲ ሪፖርት ግን ኩላትና ሪፖርት ክንገብር፣ ቪድዮ ክንሰርሓሉ ኣለና ማለት እዩ። ያ፣ ናይ ብሓቂ ተስፋ ሓወይ፣ ኣሜን፣ ቃለ ህይወት የስማዓና ማለት እዩ። ከም ዝበልካዮ ማለት እዩ። ያ፣ ንሕና ብዙሕ ኣብቲ ናይ መጽሓፍ ቅዱስ ኣፍልጦ የብልናን። ከምዝኹም፣ ጽሑፍ ገለ ኩሉ ምሻሎ ክህሉ ክእል ማለት እዩ። ንሕና፣ ሰብ ኩሉ ብዓቕሙ እዩ ዝገብር። ከምዚኣ ደልካዮ ማለት እዩ። ንሕና ክንጽበና ከም ዘለና ኣቲና፣ ሪፖርት ክንገብሮ ከም ዘለና ማለት እዩ። ግን እቲ ዘሕዝነካ ሲ፣ በንጻሩ ከዓስ፣ ዝድግፍዎም ከኣ ኣለዉ ማለት እዩ። ተረዲእካ ኣሎ? ኣብኡ ኣትዮም ኮምፕሊን ዝገብሩ፣ ከም ዘብልዎ ማለት እዩ። ሕጂ ኣለና እኮ እዚኦም ፌመሳት፣ ዘለውና ሲ ኩላትና ልዕሊ 100,000 ሰባት ኣለውና። ኣብ ዝኾነ ኣብ ናይ ሓገዝ ኣብ ናይ ገለ ክንብሎም ከለና ልዕሊ 1,000፣ ልዕሊ 5,000፣ ልዕሊ 10,000 ሸር ብለዎ ኢልና ብኮምፕሊን ገለን ሸር ዝብሉ ሰባት ኣለውና ማለት እዩ ንዓና እውን። ስለዚ ነቲ ኮምፕሊን ነቲ ባ ሪፖርት ጌርካ ምዕጻው ክንደይ ከም ዝለካ ሕጂ ኣነ ሓቂ ዘረባ ዕጽየ ኣይፈልጥን እየ። ትፈልጥዎ ሰብ ተለኩም ከም ምሻለካ ከይተሓልካ ተስፋ ቆረጽና ንዓና እውን ተስፋ ንሃብኩምና ማለት እዩ። በቃ ከምዚአን ሪፖርት ተገይርኩም ሲ ኣብ ከምዚአን ከምዚአን ክዕጸዋ ይኽእላ እየን እንተ ደኣ ኢልኩምና ንሕና እውን ተስፋ ክንገብር ኢና ማለት እዩ። ተረዲእካ ኣሎ? ተስፋ ጌርና ጽባሕ ተዓጸወትን ድሕሪ ጽባሕ ድሕሪኡ ዘሎ ግዜ ክትዕጸ ትኽእል እያ ማለት እዩ። እቲ ክንደይ ከም ዘድልየካ ሪፖርት ጌርካ ጥራይ እምበር፣ ዝበጽሖስ የብልን ማለት እዩ። ግን ኦኬ፣ ኣብኡ ኣትዮም ክጠናብዕዎን ወለ ክገብርዎን ገለ ክብሉ ማለት እዩ። ንሕና ከዓ በንጻር ከምኣ ሰም ኣንጻርና ክተሉ ንሕና ኣንጻሮም ንኸይድ ማለት እዩ። ስለዚ ኣብዚ መን ወዲ መን እዩ ዝኽበላሾ ዝደሊ ኣለዎ ማለት እዩ። ክገብርዎ ደልዮም ብውሽጢ።